so grand. From the reaches heights to Tour de France, you conquer every land with courage and resilience. سلام كمي تخونو كبرات تغطاتلتي سي ام اكسترا شو على توزينا سبورت حيزنا لكم قريبنا لنا نمكتت لكم بخبرنا عدم لوم عمت ساب تاريخ مواب تشاينا حمشا جيجوام كيازر كبقر زيرو غانقصي 14 تقمتي براب عي مدرخو كتسيرو تخايدو ابزا مدرخ دما تقررم 176 كيلومتر زرح قطو وددر شفينوم ابزا مدرخ تسريعو كابزلو 176 كيلومتر 84 كيلومتر تترف دما عقبتا استحوسو كيلومتراتيو ابزا حموشت مدرخ تلعيلو زركب زرو غانقص زاقيت 10 تقررمتي بستفلالي مغنياتات تنسحبو مالو 110 تقررم تتريام ابنطو وددر تصبيدوم زلو نزا مدرك بريطانياوي إيتان فيرنون كعوة اللايو زلع الجمت ركباتيو صوتا مسفلم أيو أب عباي وجلمت كعتا تقررم تفلمو أقدمهم دما 4 تقررم تيعدلون كفتنو سكاتو جيروم نقدميت قسكيزوم زاد حركة كيلومتر مجمر ودرات كعزلا وجله نسويزرلانداوي ستيفان بيسيغيرن هولنداوي بيبيجن ريندرسن تاكو فاندر هورن نبيل جماوي ستاندي ولف ترنفت وجله أبالات قدامي وجله ستيفان دي ولف كاميرا حين يزود الدر إيتان فيرون بحمشة كاليتات دي حرمه لو أبزا مدرخ نزن كالإتات كحويا ننتقلو دحر مزام نايزا مدرخ مريحينة زرغان قصين أمريكا بتخلو زل عليو هولنداوي تاكو فاندر هور بعسر تكاليتات رأيو كام مرح فيرنون تفنتيتون أبزا مدرخ أتيو سلازي إسرائيل بريمير تيك مريحينة إيتان فيرنون نمعك أب حال سراحة بكلمة أي تسبالو أب 10 كيلومتر أبز نمرتني عقب بتاود الدر بيبيجن ريندرز قدامي أتيو شو مونتنت بوسيدو ستيفان بيسيغيرن ستاف ديول فندما كالعين سالساين أتيوم بقدم ساعة ب4 كلتنت بوسيدوم بيبيجن ريندرز بزوسرن شو مونتنت ودمبرني عقب نتبو ناب 10 أبر يكون مرحم بس عقب بالجماوي درايس دي بوند قديمو لو اب قدامي تقول لك ابزلو 4 تقدمتي تزبزحنا بروفيشنال عوزلو هولنداوي تاكو فاندر هورنيو اذا تقدماي شومون تعوتات كلهم كله سويزرلانداو ستيفان بيسيغر دما شوعات تعوتات زلو تقدمايو اب 45 كيلومتر قدامي تقول له نعباي تقول لنا يدق 50 كاليتاتن ناي غزي غاغان صفات لا اب زرحقت ابز نبرتني عقب صوتا وددر بيبيجن رندرز قدامي اتيو سلسته نطبو سيدو تاكو فاندر هورن كلته ستاف ديولف دما حد نطبو سيدو اب سوسان نتبع 5 كيلومتر ناي نتبن ناي غزي مقش نابز نبراك متاوددر بيلجيماوي ستاندي وولف قدامي اتيو شودش نتبن سلسته كاليت ناي غزي مقششن وسيدو تاكو ابن در هورن 4 نتبي مسكلته كاليت بيبيجن ريندرز دما كلته نتبي مسحنت كاليت ناي غزي مقشش وسيدوم أبسوس سانشاتن كيلومتر أبلات إسرائيل بريمير تيك بريطانياوي كريس فرومن إسرائيلاوي وي سافيغن نك قدامي تقول لنا مترناف أب حال سرح تسميدوم أب قدامي تقول لك أبزلو 4 تقدم تياب زعمت سبورت تزبزحه ودراتا كايدون أبز ودر زات وسويزرلانداوي ستيفان بيسيغريو إذا تقدم ماي أب عمت سبورت حدا ب80 حدا ناي ودر معال تسميدو بيبيجن ريندرز أب 58 ستاف ديولف أب 44 هولنداوي تاكو فاندر دما أب 10 شوعاتو درات تراي تسميدو أب 91 كيلومتر أبز نبرتني عقب تبتا وددر هولنداوي بيبيجن ريندرز نساساي غزيو قدامي أتيو سلستنت بوسيدو ستاف ديولف كلته تاكو فاندر هورن دما حدا نتبي وسيدو أم 125 كيلومتر حموش غانتاتات لوتو ديستني تيم دي اس ام يو اي اسرائيل بريمير تيكن بحرين فيكتوريسن عباي وجلا أبالاتن سيد دمس قدامي تقول مصبار زق على ساز نبره غانتاتاتين ام 199 كيلومتر سويزرلانداو ستيفان بيسيغر كاب قدامي تقول تريفو ام 141 كيلومتر امونغو قداميتن عباي وجله زنبره ناي غزي فللي ناب دقيقن 4 كاليتن وريدو ام 146 كيلومتر تناي غزي فللي ناب 45 كاليتات قنيسو صوتا نخزازم 28 كيلومتر مسترفو كم كونفرنساوي ريمي كافاغنا امريكاوي كين سيمونز اوسترالياوي روبرت ستراند بلجيماوي رونا هيري غوتس زحقفت شومون تزعبارتا وجله سكاتو غيرا فللي 50 عباي وجله كتغفح تبقيسا زا وجله نكلت كيلومتر بحبار مستوعزتيا بعباي وجله توحيطا صوتا نخزازم 26 كيلومتر مسترفو قدامي تقول لنا عباي يقول لنا 4 كاليتات ناي غزي غاغان صفات الله فللي عقبات غعز نيرا دحر 2 كيلومتر تناي غزي فللي نامولو دقيق واريكو صوتا نخزازم 14 كيلومتر مسترفو عباي يقول له بيتيم فيزما بقلسلو زنبره موت قدامي تقول له فللي 50 عباي يقول لنا ب 30 كاليتات وريدو صوتا نخزازم 10 كيلومتر مسترفو عبال انتر مارشتا كو ابن دور هورن كاب قدامي تقول له دحرو مترافو بعباي يقول له توحيطو صوتا
ንኽዛዘም 10 ኪሎ ሜትር ምስ ተረፎ ኣብ ዝነበረት ናይ ነጥብን ናይ ግዜ ምቁሽሽን ኣብ ዝነበራ ቅጽበታዊ ውድድር ቤልጅማዊ ስታን ዲውልፍ ቀዳሚ ኣትዩ 6 ነጥቢ ምስ 3 ካልኢታት ናይ ግዜ ምቁሽሽ ወሲዱ ጾታ ንኽዛዘም 9 ኪሎ ሜትር ምስ ተረፎ ንስታን ዲውልፍን ፔፒጅን ሬንደርስን ዝሓቆፈት ቀዳይት ጉጅለ ምስ ዓባይ ዝነበሮም ፍልልይ ናብ 15 ካልኢታት ቀኒሱ ኣባል ኢጁታ ኣርስታን ዲውልፍ ብሉጽ ተቐላሳይ ናይዛ መድረኽ ኮይኑ ምዕዋቱ ርጉጽ ነይሩ ኣባላት ቀዳሚት ጉጅለ ስታፍ ዲውልፍን ፔፒጅን ሬንደርስን ዕድል ኣይገበሩን ጾታ ንኽዛዘም 2.5 ኪሎ ሜትር ምስ ተረፎ ወዲቖም ብዓባይ ጉጅለ ተገቢጦም ኣብ መወዳእታ ዓባይ ጉጅለ ብዘካየዶ ተሓል ቅጽበታዊ ውድድር መራሒ ናይዛ ውድድር ብሪጣንያዊ ኣባል እስራኤል ፕሪምየር ሊግ ኢታን ቬርኖን ውድድሩ ብ4 ሰዓትን 2 ደቂቃን 11 ካልኢትን ብምዛም ዕዉት 5ይ መድረክ ዝሩጋንግጽ ኮይኑ ካብ ዕዉት ግዜ ከስሩ ኣባል ኣስታና ጀርመናዊ ማክስ ካንተር ካልኣይ ኣባል ባሕሪ ቪክቶሪያስ ኢጣልያዊ ኣልቤርቶ ብሩቶሚዮሶ ድማ ሳልሳይ ተርታ ሒዙ ኣብዚ ውድድር ተጸሚዶም ዝርከቡ ኤርትራውያን ተቀዳደምቲ ኣባላት ኤሌክትሪክ ዝሓዝዎ ደረጃ ምስ ንዕዘብ ካብ ዕዉት ግዜ ከስሩ ቻምፒዮን ኤርትራ ናትናኤል ተስፋጽዮን መበል 16 ኣማኑኤል ገብረ እግዚአብሔር ድማ መበል 57 ተርታ ሒዞም ሕንጻጽ ረጊጾም ኣብ ዙርጋንግጺ ክልተ ናይ መድረኽ ዓወታት ኣመዝጊቡ ዝርከብ ኢታን ቬርኖን ድምር ናይ ፕሮፌሽናል ዓወቱ ናብ 11 ክባብ ቢሉ እስራኤል ፕሪምቴክ በዛ ዓወት ተሓጊዛ መበል 153 ዓወት ኣመዝጊባ በዚህ መሰረት ብሪጣንያዊ ኢታን ቬርኖን ብ15 ሰዓትን 53 ደቂቃን 28 ካልኢትን መሪሕነቱ ዓቂቡ ወፂኡ ኣባል ኮሎምቢያዊ ሰባስቲያን ሙላኖ ብ4 ካልኢታት ድሕሩ ካልኣይ ቤልጂማዊ ኣባል ኢጁታር ስታን ዲውልፍ ድማ ብ6 ካልኢታት ድሕሩ ሳልሳይ ተርታ ሒዙሎ ናትናኤል ተስፋጽዮን ብ14 ካልኢታት ድሕሩ መበል 26 ኣማኑኤል ገብረ እግዚአብሔር ድማ ብተመሳሳሊ ግዜ ድሕሩ መበል 52 ተርታ ሒዙሎ ብነጥቢ ብሪጣንያዊ ኢታን ቬርኖን 68 ነጥቢ ቀዳማይ ኮይኑ ይመርሕ ኣሎ ጀርመናዊ ማክስ ካንተር ብ 29 ነጥቢ ይስዕቦ ቤልጂማዊ ኣባል ሎቶ ሊዮነል ታሚናውስ ብ22 ነጥቢ ሳልሳይ ተርታ ሒዙሎ ናትናኤል ተስፋጽዮን ኣክሹ ብሓንቲ ነጥቢ መበል 29 ተርታ ተሰሪዑ ሆላንዳዊ ፔፒጅን ሬንደርስ ብ28 ነጥቢ መሪሕነት ኣንበሳ ዓቐብ ተረኪቡ ቤልጂማዊ ድራይስ ዴቦንድ ብ14 ነጥቢ ይስዕቦ ካልእ ቤልጂማዊ ስታን ዲውልፍ ብ9 ነጥቢ ሳልሳይ ተርታ ሒዙ ይኽተሎም ኢታን ቬርኖን መሪሕነት ብሉጽ መንእሰይ ተረኪቡ 3 ማለታት ናይዚ ውድድር ለቢሱ ዝጓዓዝ ዘሎ ተቐዳዳማዩ ኢጣልያዊ ኣልቤርቶ ብሩቶሜሶን ፖላንዳዊ ፊሊፕ ማጆክስን ድማ ብ18 ካልኢታት ድሕሮም ይኽተልዎ ናትናኤል ተስፋጽዮን ብ23 ካልኢታት ድሕሩ መበል 14 ተርታ ተሰሪዑሎ ብጋንታ እስራኤል ፕሪምየር ሊግ ቀዳሚት ኮይና ትመርሕ ኣላ ሊድል ትሬክ በተመሳሳሊ ግዜ መበል 15 ተርታ ተሰሪዓላ ዙርጋንግጺ ቅራም 19 ጥቅምቲ ብ5 መድረኽ ክቕጽል እዩ ኣብዛ መድረኽ ድማ ተቐዳደምቲ 165.8 ኪሎ ሜትር ዝርሕቀቱ ውድድር ከካይዱ እዮም ኣብ ቻምፒዮን ኣፍሪቃ ሃትሪክ ብምስራሕ ታሪክ ዝሰርሕ ኤርትራዊ ፕሮፌሽናል ተቐዳዳማይ ሄኖክ ሙሉብርሃን ኣብ ጃፓን ካብ 2024 ንምስታፍ ናብ ቶኪዮ ምርሑ ኣብ ዝሓለፈ ሰንበት ኣብ ኬንያ ዝተኻየደ ውድድር ቻምፒዮን ኣፍሪቃ 2024 ናይ ጽርግያ ውድድር ንሳልሳይ ዓመቱ ከታተሊ ብምዕዋት ታሪክ ሰነድ ሄኖክ ኣብቲ ሰንበት 20 ጥቅምቲ ኣብ ኢትሶምኒያ ዝካየድ ናይ 1 ነጥቢ ፕሮ ደረጃ ዓቐን ዘሎ ውድድር ምስ ጋንቱ ኣስታናን ምስታፍዩ ናብ ጃፓን ኣምሪሑ ዝርከብ ተቐዳደምቲ ቅድሚ ዝውድድር ቀረም 19 ጥቅምቲ ኣብ ከተማ ኢትሶምኒያ ናይ ክራይቴሪየም ውድድር ከካይዱ እዮም ተቐዳደምቲ ኣብ ሰንበት ዘካይድዎ እንኳ ኣብ ጃፓን ናይ ፕሮ ደረጃ ዘሎ ውድድር ኣብ 10.4 ኪሎ ሜትር ዝተሓጽረ 16 ዙርያታት ብጠቕላላ 164 ኪሎ ሜትር ንውሓት ሽፍን ውድድር ከካይዱ እዮም ኣብ ጃፓን ዝካየድ ካብ ናይ ዩሲኤ ውድድራት ወፃኢ ዝኾነን ጃፓናዊት ከተማ ሳይታማ ንምንላይ ዓመታዊ ዝካየድ ዓቢ ሽልማት ዘሎ ውድድር ክራይቴሪየም ኣብዚ ውድድር ጸለውቲ ተቐዳደምቲ ኣብ ዙር ፈረንሳ ድሙቕ ዓወታት ዘመዝገቡ ብፍሉይ ዕድመ ቀሪብሎም ምስ ናይ ጃፓን ሱሙያት ተቐዳደምቲ ተሰሊፎም ዘካየዱ ውድድር ኮይኑ ኣብዚ ዓመት ንዕውት ቀጠልያ ማልያ ዙር ፈረንሳ ኤርትራዊ ቢንያም ግርማይ ሓዊስካ ስርማር ካቫንዲች ጃስፐር ፊሊፕሰን ሮማን ባርደት ፕሪሞዝ ሮግሊች ክሪስ ፍሩም ጆን ደንክሎብ ፔሎ ቢልባኦ አንቶኒዮ ቱጊስ ቪክቶር ኬምፐናርትን ካልኦት ዝርከቦም ተቐዳደምቲ ከወዳደሩ ትጽቢት ይግበረሎም እዚ ካብ 2013 ጀሚሩ ዓመታዊ ዝካየድ ውድድር ኣብ ዝሓለፈ ዓመት ታሽዓይ መደብ ውድድር ኣብ ዘሰላሰሉ ስሎቬናዊ ታዴ ፖጋቻር ቀዳማይ ኮይኑ ክዕወተሉ ከሎ ሴፕ ኩክስን ፔተር ሳጋንን ከዓ ካልኣይን ሳልሳይን ደረጃ ሒዞም ኣብ ፖዲየም ከም ዝዛዘሙ መዛግብቲ ናይዚ ውድድር ይሕብሩ እዚ ውድድር ክልተ ሕዳር እዩ ክካየድ ኢታን ቬርኖን ንካልኣይ ግዚኡ ኣብ ግራውንድ ቱር ናይ ጓንፂ ናይ መድረኽ ዓወት ኣመዝጊቡ እዛ መድረኽ 2842 ሜትር ብረኽ ዝሓቆፈት እያ ነይራ ኣብ ባማ ካልኣይ ምድብ ዓቐብ ዝነበራ ክኸውን እንከሎ ኣብ ቀዳማይ ፍርቂ መድረኽ ድማ ክልተ ተወሳኺ ናይ ሳልሳይ ምድብ ኩርባታት ስዒቡ ድሕሪ ኣስታት 9 ኪሎ ሜትር ከዓ ዝለዓለ ነጥቢ ተመዝጊቡ ዝተረፈ ኪሎ ሜትር ብቁልቁል ተሰነየ ብምንባሩ ተቐዳደምቲ ኣብ ልጓም ብሽክለቶኦም ጥንቃቐ ንኽገብሩ ዘመላኽተ ነበረ በዚ ዘየብቅዕት ውድድር ኣብ ናይ መወዳእታ 30 ኪሎ ሜትር ጂንቼን ጊያንቺያንግ ናይ ገዛ ርእሲ ዓቐብ ሒዝያ ተጸቢያቶም
ካብተን ዝሓለፋ ሕልፍ ዝበለ ኩርባታት ሓዚላ ቀሪባ ነቲ ካብ ባማ ተበጊሱ ኣብ ቺንጂን ግያንግ ዝተዛዘመ ናይ 176.8 ኪሎ ሜትር ርሕቀት ዋላ እኳ ናይ ሽኳ ተቐዳደምቲ ዝተማኽሩ ክመስሉ እስካቶ ስኖም እንተሰቐሉ እቲ ብሪጣንያዊ ግን ኣብ ቅጽበታዊ ውድድር ዝገበሮ ብርቱዕ ስልቲ ቀዲሙ መስመር መዛዘሚ ብ4 ሰዓትን 2 ደቂቕን 11 ካልኢትን ግዜ ብምርጋጽ ክረትዖማይ ተጸግመን ጀርመናዊ ማክስ ካንቴር ብግዜ ከይተበለጸ ካልኣይ ኮይኑ ኣትዩ ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ሊትሬክ ናትናኤል ተስፋጽዮን ኣማኑኤል ገብረ እግዚአብሔር ከዓ መበል 1657 ደረጃ ሒዞም ንውድድሮም ፈጺሞም ናይ 6 መድረኻት ዕምሪ ዘለዎ እዚ ናይ ቻይና ወሉ ቱርክ ኣብ ናይ ሓፈሻዊ ግዜ ማልያ ጀርመናዊ ኣባል ክለብ ኣስታና ካዛኪስታን ማክስ ካንቴር ብ15 ሰዓትን 53 ደቂቕን 30 ካልኢትን ነታ ማልያ ካብ ኤታን ቬርኖን ተቐቢሉ ኣሎ። ቤልጅማዊ ተቐዳዳማይ ዲካትሎን ኢጂኣር ላሞንዲያለ ስታን ዴውልፍ ከዓ ብሓደ ካልኢት ተበሊጹ ናብ ካልኣይ ሓኺሩ። ኣብዚ መጽእ ዓመት ምስ ሙቪስታር ሓዳስ ክለብ ከንጽባረቕ ብዙሓት ኣፍቀርቲ ብሽክለታ ብሃንቀውታት ጽቢዎ ዘለዉ ናትናኤል ተስፋጽዮን ኣብዛ ማልያ መበል 27 ደረጃ ኣውሒሱ ይርከብ። ኣማኑኤል ገብረ እግዚአብሔር ከዓ መበል 53 ደረጃ ይርከብ። ኣብዚ ውድድር መትሓት ተሳኢንዎ ዘሎ እንግሊዛዊ ኤታን ቬርኖን 68 ነጥቢ ብምእካብ ንናይ ሽኳ ማልያ ኣብ ዝባኑ ዘሕጽሕያ ይመስል። ካልኣይ ጀርመናዊ ማክስ ካንቴር ብ29 ነጥቢ፣ ሳልሳይ ቤልጅማዊ ሊዮነል ታሚኒዮክስ ብ22 ነጥቢ፣ ብሓንቲ ነጥቢ ከዓ ናትናኤል ተስፋጽዮን መበል 29 ደረጃ ኣሎ። ኣብ ናይ ብሉጽ ኣንበሳ ዓቐብ ተቐዳዳማይ ኔዘርላንዳዊ ፔፕጂን ሬንደርክ ብ28 ነጥቢ ጌና ነታ ማልያ ዓቂብዋ ይርከብ። ካልኣይ ቤልጅማዊ ፍሬስ ዲ ቦንት ብ14 ነጥቢ፣ ሳልሳይ ቤልጅማዊ ስቲንዶልፍ ብ9 ነጥቢ። ፖላንዳዊ ፊሊፕ ማሴጁክ ናይ ክለብ ሬድ ቡል ቡርሃን ግሮህ ናይ መንእስያት ተዋሃብ ማልያ ብ15 ሰዓትን 53 ደቂቕን 67 ካልኢትን ግዜ ካብቲ ናይ ካልኣይ ዝወረደ እንግሊዛዊ ጄክ ስቱዋርት ኣብ 4ይ መድረኽ ተረኪቡ ኣሎ። መበል 19 ዝነበረ ኢጣልያዊ ኣልቤርቶ ቡርቶሜሶ ድማ ኣብ ታለብሲ ናብ ሳልሳይ ተርታ ደይቡ። ናትናኤል ተስፋጽዮን ከዓ 5 ካልኢታት ድሒሩ መበል 15 ደረጃ ኮይኑ የቋመጥ። ብጋንታ ደረጃ እስራኤል ፕሪምየር ሊግ ጌና ብ47 ሰዓትን 41 ደቂቕን 6 ካልኢትን ግዜ ጌና ቀላሲት ኣላ። ካልአይቲ ባሕሬን ቪክቶሪያ፣ ሳልሰይቲ ኢንተርማርሼ ወንቲ ኣብ 13 ተርታ ዝነበረት ኣሜሪካዊ ክለብ ናትናኤል ኣማኑኤልን ዝኾነት ሊድል ትሬክ ድማ ናብ 15 ለጠጥ ኢላ። ናይ 6 መድረኻት ዕምሪ ዘለዎ ንመበል 50 ግዜኡ ዝካየድ ዘሎ ግሬት ሩጓንግዚ ቀዳም ካብ ዩዚሂ ተበጊሱ ኣብ ናንጎላ ዝካየድ ናይ 165.8 ኪሎ ሜትር ርሕቀት ተቐዳደምቲ ሰሪዕሎም ኣሎ። እዛ መድረክ 1881 ብረኸ ዘለዋ ኮይንያ ቀሪባ ትርከብ። ኣብ ቻምፒዮን ኣፍሪቃ 2024 ሳልሳይ ግዜኡ ዓንተር ብምዃን ነቲ ባይታ ዘቢጡ ዝነበረ ሞራሉ ዘበረኸ ኤርትራዊ ፕሮፌሽናል ተቐዳዳማይ ኣስታና ካዛኪስታን ሄኖክ ሙሉ ብርሃን ኣብቲ መበል 61 ሕታሙ ዝካየድ ጃፓን ካብ ክሳተፍ እዩ። እቲ ናይ ሓደ መዓልቲ ናይ ክላሲክ ውድድር ኣብ ጎናታት ዮስኖሚያ ዝካየድ ኮይኑ ተቐዳደምቲ 144.2 ኪሎ ሜትር ርሕቀት ክሽፍኑ እዮም። ኣብዚ ውድድር 112 ተቐዳደምቲ ካብ ልዕሊ 15 ክለባት ዝተዋፅኡ ክኸትዮም። በዚ ውድድር ሄኖክ ሙሉ ብርሃን ኣብዚ ኤስያዊት ሃገር ጃፓን ተእንግዶ ዘላ ውድድር ከም ሓለቓ ኮይኑ ክመርሖም እዩ። ሩሲያዊ ኢቫን ስሚርኖቭ፣ ካዛኪስታናውያን ድሚትሪ ጉሪዝዴቭን አንቶኒ ኩዝሚን፣ ኢጣልያዊ ዲያን ማርኮ ጋርፎርኒል ዲማዚያዳ ንዑ ንምዕዋት ከም ዝፅዕርዮም ዝሕበር። ናይ ሓለዉ ዓመታት ከተማ ሳይታማ ምዝዱር ፈረንሳ ፍሉይ ዝኽርታት ሰኒድ እዩ። ጃፓናውያን ሓቀኛታት ኣፍቀርቲ ናይተን ብኽልተ ሓጋዚ መንኮርኮር ዝንቀሳቐሳ ተሽከርከርቲ እዮም። ከምኡ እውን ዓበይቲ ተቐዳደምቲ ዓለምና ብግቡእ ከመይ ጌርካ ከም እትቕበል ዓሚቕ ተመክሮ ዝወሰዱ እዮም። እቲ ሕታም እዚ እታ ከተማ ምስ ስድራ ቤት ናይቲ ቱር ዲ ፍራንስ ሳይክል ሲቲ ዝብል ምልክት ምጽምባራ ንምጽምባል እውን ባብ ዝኸፍት እዩ። ሓስራይ ሕታም ከተማ ሳይታማ ብፍሉይ ቅድሚ ትዳለወሉላ ኤሊት ተቐዳደምቲ ኣብቲ ጽምብል ምስ ደቂ ዜጋ ውሽጢ ድሕሪ ምልላዮም ቀዳም 2 ሕዳር ናብ ዓመት ኣካል ናይታ ከተማ ክወጽኦም። እቲ ውድድር ከዓ ኣብቲ ሃገራዊ ባህላውን ስፖርታውን ፍጻመታት ኮንሰርት፣ ምርኢት ጸወታታት ኦሎምፒክ ወዘተ ዝካየደሉ ታሪኻዊ ከተማ ሳይታማ ስፖር አሪና ክካየድ እዩ። ኤርትራዊ ቢንያም ግርማይ፣ ፒተር ሳጋን፣ አሌሃንድሮ ቫልቨርደ፣ ክሪስቶፈር ፍሩም፣ ታደይ ፖጋቻርን ከምኡውን ናይ ኩሉ ግዜ ክብረ ወሰን ዓወት ናይ ቱር ዲ ፍራንስ ዝሓዘ ወዲ 65 ዓመት ሰር ማርክ ካቫንዲሽ ኣብቲ ውድድር ክጽምዱ እዮም። ኣምባሳደር ናይቲ ውድድር ማርሴል ኪተል ነቲ ከም ባህላዊ ክብርታት ዝርአ ትስርኡ ንክርስቲያን ፕሩድሆም 39 ሓምለ ኣብ ኦርሊንስ ኣረኪቦም እዩ። እዚ ኣብ ሳይታማ ብህፃንነት ደገፍትን ንሓለ ኣዋርሕ ዝተሰርሐ ሹሕ ቁራጽ ዘለዎ መዋቕሪ ኦሪጋሚ መወከሲ ናይቲ ኣፈ ታሪክ ብመሰረት እዚ ከዓ ሕልምታትካ ጋህዲ ትገብር። በስጉም ትቢሎም ኣዳለውቲ ቱር ዲ ፍራንስ ሳይታማ ክራይተሪም ጽቡቕ ዕድልን ውሕስ ውድድርን ኣብ ቱር ዲ ፍራንስ ከም ዝምነዩ ሰነዳት ይረድኡ። ብተወሳኺ ዙር ፈረንሳ ሳይታማ ክራይተሪም ዳግማይ ፍሉይ ዕድል
ዙር ፈረንሳ ኣብ መላእ ዓለም ንምዕባይን ደገፍቲ ናይ ዝውድር ዝፈትዎም ተቀዳደምቲ ብተግባር ንምርኣይ ዕድል ዝህብን እዩ መበል 10 ሕታም ዕቀነ ሳይታማ ንዕለት ሕዳር ክካየድ እዩ ሕሉፋትን ናይ ሕጅን ኮኸባት ንትጻውዒት ብእወንታ ተቐቢሎም ኣለዉ ብፍላይ ድማ እቶም ኣዝዮም ብሉጻት ተቀዳደምቲ ኣብ ፔሎቶን 2004 ዝህልዎም ተወዳዳርነት ንብዙሓት ኣፍቀርቲ ብሽክለታ ብጠልጥላ ኣትዮም ኣሎ ናይ ፋልማይ ጸሊም ኣፍሪቃዊ ተዓዋቲ ቀጠልያ ማልያ ቱር ዲ ፍራንስ ዝኾነ ወዲ 24 ዓመት ኤርትራዊ ኦሎምፒካዊ ፕሮፌሽናል ተቀዳዳማይ ቢንያም ግርማይ ናይ ክለብ ኢንተር ማርሸወንቲ ምስ መቀናቀንቱ ጃስፐር ፊሊፕሰን ኣብ ታሪኽ ዝዓበየ ተዓዋቲ መድረኽ ማርካ ቫንዴጅ ዘለዎ ለኽ ኣቕልቦ ክስሕብ እዩ ሮማን ባርዴት ድሕሪ ናይ መወዳእታ ዙር ፈረንሳ ሙሉእ ዓመቱ ኣብ ሃገራዊ ፔሌቶን ምዛም ሳይታማ ምራፁ ከዓ እቲ ካልእ ፍሉይ ዝገብሩ እዩ ክሪስ ፍሩምን ፕሪሞዝ ሮግሊክን እውን መቐረት ናይቲ ውድድር ዝውስኽ እዮም ሳይታማ ክራይቶሪምን ወረዶታት ናይ ቻምፒየንነት መስቀላዊ መንገዲ ስለ ዝስሕብ እቲ ዝርዝር መእተዊ ካብ 4 ግዜ ተዓዋቲ ዙር ፈረንሳ ዝኾነ ክሪስ ፍሩማት ሒዝካ ፍሉጣት ገጻት እውን ዘጠቓልል እዩ ጆን ደከን ኮል ብ2015 ቤን ኦኮነር 2021 ንፔሎ ቢልባኦ 2023 ነቲ ፓኖራማዊ ቅርጽ ዘለዎ ውድድር ብዓወት ምፍጻሞም ይነገር ብሓፈሻ ኣብ ፔሎቶን ዘለዎ ተቀዳደምቲ ሱሳ መድረኻት ቱር ዲ ፍራንስ ተዓዊቶም እዮም ኣብዚ ውድድር ክሳብ ሕጂ ካብቶም ዕድመ ቀሪብሎም ፍቕረኛታት ዝኾኑ ከዓ ሮማይን ባርዴት ጆን ዶኮል በምን ቲዲሲኤም ፍሪሜንቺ ፖስት ኤንኤል ዩኪያ አራሺሮ ፔሎ ቢልባኦ ጋንታ ባሕሬን ኤርትራዊ ቢንያም ግርማይ ኢንተር ማርሸወንቲ ማርካ ቫንዴጅ ጋንታ ኣስታና ካዛክ ፓኪስታን ፕሪሞዝ ሮግሊች ሬድ ቡላ ቡርሃን ግሮ አንቶኒ ትሩጊስ ጋንታ ቶታል ኢነርጂ ክሪስ ፍሩም ቤን ኦኮነር ቪክቶር ካምፔን አርትስ ይርከብዎም ኣብ ዝሓለፈ ነዚ ውድድር በብዓመቱ ዝተዓወትሉ ክረኣዩ ከለዉ ክሪስ ፍሩም 2013 ጆን ደኮል ብ2015 ማርካ ቫንዴጅ 2017 ዮኪያ አራሺሮ 2019 ጃስፐር ፊሊፕሰን 2022 አምባሳደር ቱር ዲ ፍራንሳ ሳይታማ ክራይቶሪየም 2014 ከዓ ማርሴል ኪተል ይርከብዎም ካብ ዝሓለፈ ዓመታት ሒዙ ብሉጽነቱ ዘመስከረ ኣባል ክለብ ይማላተስ ስሎቬናዊ ታዴይ ፖጋቻር ድማ ነታ ናይ ዓመት 2023 ናይ ዝውድር ዝተዳለወት ንጉስ ኮይንላ ዝነበረት እያ ከምዚ ዝክር ኣብቲ ዓመቲ ሴቢኩስን ፔተር ሳጋንን ካልኣይን ሳሳይንተር ተሒዞም ከም ዝኣተው ይርስዓን ሎሚ ዓመት ከቻምፒየን ሳይታማ ክራይቶሪየም 2024 ብምዃን ካብቲ ዝተዳለወ ልዕሊ 120,000 ፓውንድ መንኮን ተመቓሊ ይኸውን ክፍለጥ እዩ ፖርቱጋላዊ ስፖርት ስታር ክርስቲያኖ ሮናልዶ ኣብ ዝሓለፈ 12 ወርሒ 218 ሚልዮን ፓውንድ 285 ሚልዮን ዶላር ኣብ ካዝኖ መቕማጡ ተገሊጹ በዚ መሰረት ካብ መጠኑ ኣብ ቅድሚ ዝለዓለ ኣታዊ ዝረኸበ ቻርት ክቕመጥ ኣኽኢልዎ ሮናልዶ ኣብ ዝሓለፈ 10 ዓመታት ፋይናንሳዊ ትሕዝትኡ ልዑል ኮይኑ ኣብ 2014 55 ሚልዮን ፓውንድ 73 ሚልዮን ዶላር ኣታዊታት ብምዝጋብ ኣብ ቅድሚት ነይሩ እዩ ሮናልዶ ምስ ስዑድ ፕሮ ሊግ ክለብ አልነስር ዝገብሮ ዘደንቕ ውዕል 170 ሚልዮን ፓውንድ 220 ሚልዮን ዶላር መሪሕነት ክሕግዞም ከሎ ካብ ንግዳዊ ውዕላት 49 ሚልዮን ፓውንድ 65 ሚልዮን ዶላር እውን ይረክብ 218 ሚልዮን ፓውንድ ዝረክቦ ገንዘብ ነቲ ወዲ 69 ዓመት ተጻዋታይ ዓመታዊ ኣታዊታቱ ከሰስን ዝገብሮ እዩ በዚ መዳይ ድማ ናይ ገዛ ርእሱ ክብረ ወሰን ኣማሓይሹ ኣብቲ እዋን ሮናልዶ 199 ሚልዮን ፓውንድ 260 ሚልዮን ዶላር ኣብ ሕሳቡ ነይርዎ ቻምፒየን ዓለም ቦክሲንግ ነበር ፍሎይድ ማይዌዘር ጥራዩ ኣብ ሓደ ናይ 12 ወርሒ ግዜ ክገማገም ዝኽኣለ 8 ግዜ ተዓዋቲ ባሎን ዲኦር ዝኾነ ሜሲ ኣብ ዝርዝር ፎርብስ ካልኣይ ደረጃ ሒዙ ካብ ዘሎ ቀንዲ መቀናቕንቱ ኣዝዩ ርሒቑ ተቐሚጡ እቲ አርጀንቲናዊ 103 ሚልዮን ፓውንድ 165 ሚልዮን ዶላር ጥራይ ኣታዊ ከዓቢቱ እዚ ተጻዋታይ ኢንተር ሚያሚ ካብ ሜዳ ወፃኑ ዝገብሮ ንጥፈታት ኣብ ቅድሚ ስራዕ ኮይኑ ኣብ ዝሓለፈ 12 ወርሒ 57 ሚልዮን ፓውንድ 75 ሚልዮን ዶላር ተኻዋዊኑሉ ኣብ ስዑድ ዓረብ ዝመደበሮም ተጻዋቲ ብራዚላዊ ጥቃይ ኔይማር 84 ሚልዮን ፓውንድ 110 ሚልዮን ዶላር ፈረንሳዊ ጥቃይ ካሪም ቤንዜማ 79 ሚልዮን ፓውንድ 140 ሚልዮን ዶላር ከምኡ ሴኔጋላዊ ናይ ክንፍ ጥቃይ ሳዲዮ ማነ 40 ሚልዮን ፓውንድ 52 ሚልዮን ዶላር በመህላውም ዘገርም አይኮነን እቲ ምክንያት እተን ጻውቱለን ክለባት በቀደም ተከተል አልሂላል አልኢትሓድ አልነስርን ምስ ቀዳሞት 10 ዝርከባ ሃብታማት ናይ ዕራብ ጋንታታትን ኣብ ዝቀረበ እዋን ዕብለላ ላሊጋ ናይ ዝርዝር ነበረ ኮይኑ ይርከብ ኣጥቃዕቲ ሪያል ማድሪድ ኪሊያን ምባፔን ቪኒሲየስ ጁኒየር ናብ እስፓኛ ብሉጻት 10 ደረጃታት ዝመልኡ ኮኸባት ጥራዮም ኣጥቃዒ ማንቸስተር ሲቲ ኤርሊንግ 3 ወከት ፕሪሚየር ሊግ ኣልኡ ሃላንድ 45 ሚልዮን 60 ሚልዮን መሳርሕቱ ክለብ ኬቨን ደብሪን ከምኡን ግብጻዊ ግሪም ተጻዋታይ ሊቨርፑል መሐመድ ሳላህ ከዓ ምስ ኩሉ ብቕዓቶም ከዳርጎ ይከኣሉን ሮናልዶ ካብቲ ሜሲ ዘምጽኦ ልዑል ዕጽፊ ኣታዊታት ክረክብን ከሎ ብተወሳኺ ፖርቱጋላዊ ነታ ኣብ ዝርዝር ፎርብስ ካብ ሻርሻይ ክሳብ 10 ደረጃ ዝሓዘ ድምሪ ኣትዮም ዘለው ተጻወት ተቆጻጺርዎ ይርከብ ሮናልዶ ዘለው ውዕል ኣብ 2025 ዘብቅዕ እኳ እንተኾነ ምስታ ናይ ማእከላይ ምብራቕ ጋንታ ግን ውዕሉ ንምንዋሕ ሓድሽ ፌርማ ክቕመጥ ትጽቢት ይግበር ገና ንዘይተወሰነ ግዜ ክጻወት እውን መደብ ኣለዎ
ዝኸበርኩም ተኸታተልትና ንሕጂ ሒዝና ዝቐረብና ዓለታዊ ዜና ስፖርት እዚ ክትከታተሉ ጽናሕኩም እዩ ኣብዚ ቅጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተና 4 ሕግታት ሼር ላይክ ኮሜንት ሳብስክራይብ ኣይትዝለልወን ወድሓንኩም አንበሳ ቢልባዓል ስረ አንበሳ አንበሳ ቢልባዓል ስረ አንበሳ አንበሳ ቢልባዓል ስረ አንበሳ